سلام كبرانن تخاتلتنا كما يكنيهم بحرن مريتن إرتران مورار كندي حصوت زي تمهزة كندي ناي مكبات أري كالاتن متقبارن زي تقبرن زي تسمعن ازي مسلات مسابي نزبي إرتران مرعادن بحرن مريتن ودباتن نممنزع كندي أسكاغي قفعي أبهزبنا زي ورده بسرعتات إثيوبيا كندي كاب عدتاتنا بحوي زي تقاصلا كندي نطلاتاتن هصاناتن أبحوي بزم قفعنياتات زي تطبسوم لعلي 400 سلماوያን نبرتي كاب حزب شعب بتيايت بخران سانجان كقتلون كلو اتم 8 خباتهم بتانكتا سرعات إثيوبيا زتطعنيهم ازي غرب اوانيو ابشحن شعاتميتن 88 عامه مرت ابو دب عسب ابشحن شعاتميتن 75 كمون 76 بتيايت زترشنمو قاليهم تنفاسهم كحلفتن كلا بهيوتهم بزم صلاتي حمد زتدبينو صحاتي إرتراوان إرترا مريتان بحران نمبر هزبا فوتسوم أيدلينان نزبل شرحو ناي سرعتات إثيوبيان أدخرتومن زنصبارقيم إذا حلمن شكان نزي حجون انتغوني إرترا لأولاون نتام سرقاقصت جنا بمعكنا زينا سرعتات إثيوبيا نسمعون نريون زلنايم كبرانن نلومي بحرن مريتن إرترا ورر كابزمت صلان ورارن سراويت إثيوبيا منتي بحرن مريتن إرترا نمقبات قدم هزبا خطف سلزنقلن كاب قداموت نايزي چكان تكبارات زي زخونخا أبقاش باركا ناي تركب عد برهم نبرت سلزخونو مسحسوسات بمخان أبزا إرتراوي تعدي كاب زوردو زسكحكح قتلتن قزفتن قلقابتم بهي وزلون كاب موت نسكلاز دحانون كاب زهبو چبتي كاب ستدالو سند هزباو جنبار مركوس بمقبار زدالنا يتحستو كتسئلنا نقربو لكم إذا تحستو نازي ناب كل إرتراوم انتخبات صحقا بوغنكم شيرن لايكن ايت زنقعو سابسكرايب زي قبركم زلخم كا نشانلنا سابسكرايب كتقبروا نلابوكم افرم قدي سسنايو نخلاتنا شو حزدم سقاي له بزوارات فاشيستي إريتراوي وصلوا خزلو بزي بدل بتعيد قبولو ومعسرتي يقدعو في الحارو وخرنتي بحاول بحارو نرسعنا أنا سيرسانا هلكيت أقاوة قحتا بعبد القادر أحمد إتا أب كبابيا كابزر كبا عدتات قماق قمقاش
بهدأتان لمع مريتان اتلل عدي أبزبانا كم تسلم دبنا زنتتي معات جنا أغلبتلون أستاذ شدشتمي تزقنا سدرابيتات نتنبور ألتاون تفتاتنين زكايدا زنبرام أبوتات نبحر شؤمن شغط أمن كوفرن كلو معانت آزي كوصرو قل عخا شراغ مالنات آلن تختلهم دد حريمان أسيات حواتهم ناب فقدو حزاتن سنجرون يساقمو أديتاتن مرعوتنون أمد دكانن قزأنن كقبرا مريت وقيحو يعربن نبرا كسابتا سنكام علت أبتاع مرتي عد برهيم التقهاد أبقزي كرمتي نبرت عد برهيم قاليوم نابتاقا بقردت أستاسسا كيلومتر نشانق سميراو معراب رحيقات تركب كالأيت عدوم عد سيدنا زترفو دما أب كبابي فورتو ساوا نابت تركب مبقول عدوم يساقمو نبروم كوعتو وديو حقايم ساعتو وخا مهرتوم ترانيفوم نابتا كند عدوم عد بريهم يملسوم قوني محبراوي نابرؤومون نصورؤوم يحقزو نبروم نتوم أب كبابيوم كنكساقصو جمرو تقادلتي تقادلو حرنة إرترا معالتاوي معقامن مقلابن كم قبؤوم يوم وسيدوم مزنوروم كابشحن شعاتمي تنسان 4 ندحركا نمن اسياد دكن نام ميداز الأخاص درابيتات نايتاقوشت بقصري إنا بركتا مسام بزقا كابتوم صورة إرترا نمعقا الجاموم زبور كتوز نبرو دك متاحت عد بريهم بريخوم كرأي جمروم أبتعوانتي ود 18 عامت من سيز نبره لومجن شمجيل زلو تقرألاي محمد صالح إبراهيم أدم كشا حدا خابتوم شعو بدفئتنا يسدروم كقادلو نميدا زوصو من اسياتيوم كساب شحن شعاتمي تنسان شوعاتن عامة مرتب زنبرقزي محمد صالح زركبوم أستات 4 من اسيات دك عد بريهم أما سارع تقارلو حارنة إرترا تسليفوم أنصار سراويت هاتسي هايل سلاسي نا إيتيوبيا يمكتو نبروم سرعات هايل سلاسي ون بوغنو نتولدو برتاو قالسي بأغان مغصايو ندك هاجر كابونا بقو ندك تخبابي بغنزبن سلطانن حبابيلو بمعصاب أبلعلتهم مصورو أمز وغنو تقالستي حيال زغطي يقبر نبرام حيالو كابتوم أبستفلالي اوان أبلعل سراويت سلاي نايد بيانات كيخا مملاسن سرحيتات زكايدو زنبور تقادلتي كاب عد برهيمن كبابيان ستصلفو من اسيات مخانم سلاي كاب سليتون هاسوساتون صبصاب يبوصحون هيريوم اتوم نتتصبصاب زقبلو زنبورو هاسوسات جن مننتهم بقو نبقو يقالع نبرام اتن نهاسوساتن سليتن كم كند منش حبريتا زنبرا تخنبيان أبيات شهاء عندما زنبرا كونخا أب قداماي سمون نايلكاتي شحن شعاتمي تنسان شوعاتن عمد همرت أب كبابي عد برهم كاب تقادلتي تقادلو حرنتي إرترا حاد كلتس تسوؤلو بركزبولو وتهدرات سلا أزمتلو دبيا تقايدمو زيادة كالعلتات اتعدي بغربا أب عين سلاي أتوت كم صعبين نايز دما كاب تعدي أستا 30 كيلومتر رحيقا بالتركب حوص ختمات قنبيا دك تخبابي زركبوهم هاسوسات بحادة أزازي وتهدرات تماكلهم أبحانتي انداشاهي وديت كألمو أرفضوم قدم كرادم نظام نوم بدايتا زحقزوهم زلو وربلاتات كيت فانا نشفات تفتسم كانت فومين خلينا بفلا إذا عد برهم زبلو عدي حادة نجر كي قبرنا عرفتي لن سلازي بقربا تكتاتلو عليكم تم شفاتو بأيام زعقوبن زمالال سنزلو حجقا بلا قبرك قال زتبهلا عزازيم أبكبابتا بيت شاهي أبزركب أفدق مسجد كوينوم نمت إخخاب نايتم عصبات زكتاتل زنبرو ناي تحقق سرعاتون بتستعزبو زينبور من قصقاس بچبوت ازي كوانتا زيبولو قلح مغنقر يقلم كمزلوس قميتم منبروم كونخا دحر سالستي نايز فتسامزي
كبهاي كوتا وتهدراتن عصباتن دك تخبابي صعنا مكاين نعد برهم قصن وفرام اتي غزي رفات سلازنبره قلعه سبيتي انت زي كوينوم سبؤتن منسياتن تعدي ننبوانينوم وفيروم نورم من صاو وتهدرات زرعي انستي عقلن الناس بابا اب اففيت ني افدغين تعانيدن برعدي اعنتن افتطا وتهدرات ناي هايله سلاسي كاب مكاينوم زلزليلوم دحر موراد برتو مقنعوم نتعدي كخببوا جمروم فلما نتوم قلعه سبيتن شماغلتاتن ككاب غزኦም اوصيوم اب حدا قرعات اكبوم بدحرزي اتازازي نايتوم وتهدرات اب قدميوم تغتيرو دوبلمو كمزبلوم انتم وربلاتات نشفاتو تعقفوا لكم مساريون تحبوا لكم هجي غلطيفكم نت مساريا تركبونا انت ابيكم غنا انا بله كوغبعبع علوم جمره اتوم دك عدغن سلموان سبات مخانوم بزعبا شفاتو زفلطو نجر كم زي بلومن زحبو مساريا ناي ومبري خمزيلن كردو فتونو بعقمم شعو تشكان ازازي قصو نابتوم مسمولو عدقوم زنبورو وحدات وتهدراتن ترائيدوم زنبورو بركز زبولو عصوبات دك هاجرن طويا بيلو جمرو نسخم بازي نسخم دمابتي بولوم دارقا ناب نفس وكف قزا ككلت سلسلستو وتهدراتن عصوباتن انا وزعخا سوق تفتش ككايدو أزازم نفس وكف قزاها توررت أقعت النبراتن كدربة أكال مسحمد كتحواوس أمن دق زتن تلتل سيفن قرادين كأكب كرارونا باترن كي ترفه إنا تلقمه أبحده كدردر أرفدام زرخبوت أبنجايهون بومباق ناينبران نقول لقادي فوم كا نت سيفن كرارون تراي تراني فوم وصدوهم اتي ناي تفتش ورا درو نابتخم بيا مسبصحه ابت بوتا زنبرو دق عد ابراهيم ጉዳይ ገዝኦምን ዓዶምን ኸጣልሉ ከካብ ዝነበርዎ ተመልሶም አንስቶምን ደቆምን ብፍርሕ ተዋሒጦም ንብረት ገዝኦም ፋሕ ጭንግር ሒሉ ብፍላይካ እቲ ኣብ ፍሉይ ኣጋጣሚ ጥራይ ዝዓጥቅዎ ሴፍ ተወሲዱ ምጽንሖም ኪንዮ ጓሂ ኣብ ከቢድ ጥርጥራ ተሸመሞም ስለምንታይ ሴፍን ካራናን ወሲዶምልና ብኡ ጌርና ከይንከላኸል ድዩ ወይሲ ካልእ ዝኸፍአ ነገር ተሓሲብልና ኣሎ እናበሉ ኸኣ እቶም ዓበይቲ ዓድን መንእስያትን ብቁጥዐ ነደዶም ነቶም ወተሃድራት በዓል መን ይመርሕዎም ከም ዝነበሩ ንምፍላጥ ድማ ሕድሕዶም ተሓታተቱ ንጽባሒቱ ኣጋምሸት ሓደ ነቲ ዓዲ ጋሻ ዝኾነ ሰብ ማዓር ዶ ትደልዩ ማዓር ኣለና ማዓር እናበለ ኣብታ ዓዲ ክኾልል ጀመረ ሽዑ መሐመድ ሐምድ ዓብደላ ዝተባህለ መንእሰይ ካብ ጸላኢ ዝተላእከ ሰላይ ከይከውን ጠርጢሩ ስርሐ ኢሉ ተኸታተሎም ነቲ ሸቃጥ ማዓር ቀልጢፉ ኸኣ ንዓበይቲ ዓድን መዛንኡ መንእሰያትን ሓበረ ኣብታ ዕለት እቲኣ ናብታ ዓዲ ኣትዩ ንዝሓደረ ዓርኩ ተጋዳላይ መሐመድ ሳልሕ ኢብራሂም ኣደም ሃንደበት ምስ ረኸቦውን ሃሱሳት በዚሖም ስለ ዘለው ጥንቃቐ ከድልዩ ከቢድ ተፍትሽዮም ከካይዱ ዒሎም በሎም እወ ሰሚዕና ኣለና ኣነውን ዳሃይ ስድራይ ካሓትት ኢለ የፍቂደ ኣትየ ዘለኹ ኢሉ ምስ መለሰሉ ተጋዳላይ መሐመድ ሳልሕ ንዓርኩ ተፋንዩ ናብ ገዝኡ ብሕጓ ተጠውዩ ኣተወ ኣብቲ ኸባቢ ክንቀሳቐሱ ምስ ዝቐነዩ ተጋደልቲ ተሓኤ ጸኒሑ ጸላም ተጐልቢቡ ናብታ ስድራ ቤቱ ዝቕመጡላ ዓዲ ብርሂም ኣትዩ ዝሓደረ ተጋዳላይ መሐመድ ሳልሕ ምድረ ሰማይ ክብድብድ እናበለዩ ንዛሬባ ገዝኦም ሰጊሩ ናብ ውሽጢ ቤቱ ዝኣተወ ወለዱን ኣሕዋቱን ድሮ መመዳቕሶም ሒዞም ጸንሕዎም ናብ ባራካ ናይቲ ገዛ ተመሊሱ ኣብታ ወትሩ ተዘርጊሓ ውዒላ እትሓድር ዓንገሬብ ማለት ዓራት ተጐንበየ ገጹ ንላዕሊ ናብቶም ኣብ ከብዲ ሰማይ ፋሒሎም ዘብለጭልጩ ዝነበሩ ከዋኽብቲ ሰማይ እናጠመተኻ ብሓሳብ ኣስገለ ነቲ ቅድሚ ሳልስቲ ኣብ መላእቲ ዓዲ
بوتهادراتن عصباتن سرعة هايل السلاسي استخيده كبيت تفتشكا ذكره أبتع علتتيا صبوت ناي تعدي ناي وقعتا سجدانهم الصبحي وديهم كورسيلهم نناب بيتهم كملسون كلو تقال إبراهيمن بصوتون كابت خبابي محدقيلهم نتخونتات مزكتاتو لزنبورو تقادل تخوينهم بمعدو يعزبو نبورو مريت وقاقيلو صحي دحر مقلقالاون نتوم بشنق هايكوتا انا قسقسو مسيوم نعد برهيبن كبابيان زخبابو دقت خباب عصبات زبزحوهم واتهادرات إثيوبيا بدحري أخرانات تخويلو مستن بصوت خوينو يكتاتلهم نبرا دحري قل دقايق دما كابت خباب خلو يزحبر ملأختي بترنا فيهم توهبمو كلاتهم تصوروم تقال لاي إبراهيم جن نبسو أي قبرالون نشعو كابتو بوتا مصبصوتو تقاليه دحر حد معالتقن فقاد حاتيتو ده عدن سدران كقبر نابت عدي اتقال كلام محمد صالح قبل علتا عن قريب تنقل عدك اسو كواقب تسماي انا تملكته نفسو كحتا جمرة سلامنتاي نزخلو سيفن شاملان اكيبو موسيدمو قال زحاسبو نقرالو مالت ديو قن انتاي كقون يخل بلا مس نفسوم دحرتي ناي تفتش في التسامة مسبوصات خوينو نخلو زعلللو زتقاطعلو زقومتو زطرطرو أبا أمرو أخا ملالصوم كينيو مجناغن مسقانجن أمرو زهبو ملسي نبرن محمد صالح ناي سيف نجر انت تلعيلو نجيجننت ناي تعدب زملكت ولا ديو ززن تولو زنبرة زانتايو زذكروم بتي عصبات أبتعدز فتسمو تكبار ولا ديو معرخ ندي قيهومن حنحينو من كمزلو مسقمتخا نسون بلبو حزنا جن سلامن تايوم نسوبو تعدنا بزي سيف كمسترفو غيرم ممزلو اندقنا نبتا زي تملسات اللحنتو تملسا أمرؤو كاب حسابنا بحساب النازلة أبزخري نابتي أب فلماس الساتات أبتعدنا برتانز نبرها وهوكا شمومام أداقاتاتن أبيات الشاهن تخومبيا نغلت تجاف معبالتات سوران مجزاتن النالعالوز تنتنو عصوباتن سليتن سرعات هاي لسلاسي ودمن كابيني تعدي نابشفاتو تتسأمبيرو نوان بديتات جنزبن كالا حاجزاتن منيو أوازي ليخو كابيني عدي إنا تتسناتنو نابحالفتم واناو حبريتان تتسابن كبس أزحون كلو اتم بقصري وحدات جنكا نطفات تقادلتي صورة إلالهم بزعباتي زنبرة ودابتاتن نسأل أزملكة حبريتا نصورة مهابن نستواز أوفيا نميدا من الآخني زنبرة تقال لاي محمد صالح قبل علي عن قريب خوينو نتسأليم بعل عتب قص تقال لاي ذكره قص تقال لاي إبراهيم داود نتحنساب أم مسجد نايت عدي حنساب أبجوزو من نامسة بزعبا صورة مصبو شيخ إبراهيم آدمن كالوت عبيت عدن من أسياتن زعلولوز نبرة إلالات متذكرها أب حسابو حد نجر زيادة كبر هالو تفلطام سلامنتاي نبرت عدي إبراهيم قبل الصورة إرتراز نبرم نقحتن تقداسنتن زيادة نبرتنايتن أب كبابيمز نبرة عدتات كوينو بمبالكا مسوجتو كما قد دحر مصنح لكا تقال لاي إبراهيم داودن مسلتون أوشت اتهزبين ناسلوغو بزكايد وز نبارو قصقواساتيو إنا بلغا بعلو أستنتنا تقال لاي محمد صالح آدم قبل علتا عن قريب تقومبيو نحلف ذكيرو بهلون مسان إنا سقن كله اتن نسكوا خبت تفاتيت أنس أنحا عنتو كخبدون بؤون بؤخا نابدك أسك السقاقرون أي تفلطون دحري قل دقائق جن أأزانو بشنخ يمانو كابز نبرا قفلي زمس أدمسي معصو سمعمو بغصبت بتقيلو كاب عنقريبو وريدو دوبلا معصد عمس إيقا أبوه شيخ إبراهيم كشايم نصمون بشاقلوت سلم كيب بلو خمز حدرو
ገጾም ይምስክሮ ነበረ ንስግዳን ክዳለው ኢሎም እዮም ተንሲኦም ትማል ምሸት አቦ መለሰ መሐመድ ሳልሕ በል ቁሮስሞ ቀልጢፍካ ካብ ዝኸባብ ረሓቕ ናብ ቦታኻ ተመለስ እዞም ሓሱሳት ከይርዩኻ በልዎ ገለ ሓደጋ ከይመጽእ እናሰግኡ ከምቲ ዝበልዎ ንምግባር ከዓ ንውሻጠ ሓለፈ ኣብታ ህሞት እቲኣ እቶም ሰዓት 4 ወጋሕታ ብእግሮም ካብቲ ኾምብያ ዝተበገሱ ወተሃደራትን ዕሱባትን ጸላኢ ናብ ዓዲ ብርሂም ገጾም ካብ ዝግስግሱ 1 ሰዓት ገይሮም ነበሩ ሰዓት 5 ወጋሕታ ናብቲ ዓዲ ንኽበጽሑ ኸዮም በቲ ለይትቲ ዝምርሹ ዝነበሩ እዞም ናብ ሶኒ 15 ለካቲት 1967 ዓመተ ምህረት ኣብ ዘውግሐ ለይቲ ዝወፈሩ ወተሃደራት ጸላኢ ብረት እቶም ምስኣቶም ዝነበሩ ዕሱባት ድማ ሴፍ ከራሩን ሻምላን ዓጢቖም ነበሩ ዓበይትን መንእስያትን ነበርቲ ዓዲ ብርሂም ንስግደት ናብ መስጊድ ክውሕዙ ኣብ ዝጀመርሉ ግዜ ድማ እቶም ወተሃደራት በቶም ዕሱባት እናተመርሑ ኣብ ኣፋፌት ናይቲ ዓዲ በጽሖም ኣብ ውሽጢ እታ መስጊድ ድሮ ኢማም ሼኽ ዑመር ምስቶም ካብ ካልእ ዓዲ ገሾም ብምምጻእ ኣብቲ ዓዲ ዝሓደሩ ሼኽ ሱሌይማንን ካልኦት ልዕሊ 10 ዝኾኑ ሰባትን ነበሩ ኢማም ኣዛን ጻውዒት መሰቃልሑ ቁፅሪ ናይቶም ሰብኡት እናበርከተ ኸደ ዝበዝሑ ቆልዓ ሰበይቲ ገለ መንእስያትን ሰብኡትን ደቂ ተዓዲ ግን ገና ከካብ መዳቕሶም ከይተንስኡ ኣብ ገገዝኦም ነበሩ መሐመድ ሳልሕ ድምፂ ተሪሒም እናሰምዐ ካብ ውሻጠ ገዝኡ ክወፅእ እንከሎ ሼኽ ኢብራሂም ኣድም ከሻ ድሮ ውድኦም ገይሮም ናብ መስጊድ ክጉስጉሱ ኣማዕድዩ ረኣዮም እሞ ንሱ እውን አንጊሁ ናብ ቦትኡ ንኽምለስ ብድሕሪ ቅርዓት ወፂኡ ተንቀሳቐሰ ነዊሕ ከይሰጎመን ከሎ ግን ድምፂ ዕስለ ሰባትን ጨርባሕባሕን ሰምዑ ብሓንቲ ኹጀት ተኸዊሉ ኣዒንቱ ፍጢጡ ንኸባቢኡ ክፍትሽ ጀመረ ነቶም ዕሱባትን ወተሃደራትን ብማዕዶ ምስ ረኣዮም ከዓ ብስምባድ እኳ እንተቐዘዘ ኣይተዓነደን ግን እናጐየየ ናብቲ ወላዲኡ ዝኸድዎ ሸነኽ መስጊድ ተኣልየ ሼኽ ኢብራሂም ኣድም ገና ኣብ መገዲዮም ዝነበሩ ንሶም እውን ነቶም ዕስለ ሰባት ድሒሮም ረኣይዎም እሞ ኣብ ኣፍ ደገ ናይታ መስጊድ ኣጋ ምብጽሖም ንድሕሪት ግልጽ በሎም ነቲ ናብኦም ገጹ ዘቐረበ መሐመድ ሳልሕ ድማ ረኣይዎም እውይ ኣይከትካን ዲኻ በልህደም መጺኦም ከዓ ኣነ ናብ መስጊድ ከኣቴ ንስኻ ድሓር ምስ ተመለስካ ድሃይ ኣዴኻን ኣሕዋትካን ክትገብር ኢኻ ሕጂ ግን ተመለስ ጉየ እናበሉ ናብታ መስጊድ ገጾም ሰጎሙ መሐመድ ሳልሕ ግልብጥ ኢሉ በቲ ከም ከብዲ ኢዱ ዝፈልጦ ስንጭሮ ቢሉ ኪኔቱ ጸልማት ተሰወረ ንኣስታት 200 ሜትሮ ምስ ረሓቐ ድማ ኣብ ትሕቲ ሓደ ኹጀት ኣብሪኹ ነታ ወተሃደራት ከዓስልዋ ጀመሩ ዓዲ ብርሂም ኣማዕድዩ ተዓዘባ እቶም ወተሃደራት ነቲ ብድርኡ ዝተዋሃቦም ተሪር ትእዛዝ ንምትግባር ቅድሚ ነቲ ዓዲ ምቅጻሎም ነታ መስጊድ ከኽብብዋ ተሃንደዱ እቲ ዝተዋሃቦም ትእዛዝ ኣንስትን ትሕቲ 7 ዓመት ቆልዑን ሸለል በልዎም ደቂ ተባዕትዮ ንዘበሉ ግን ዋላ ሓደ ኸየትረፍኩም ንኹላቶም ወድእዎም ቅተልዎም ዝብል ነበረ ነዝን ምትግባርካ እቶም ዝበዝሑ ወተሃደራት ጸላኢ ናብታ ኣስታት 600 ስድራ ቤታት ዝሓቆፈት ዓዲ ብርሂም ተፈርሺሑ ነፍሲ ወከፍ ገዛ 3 ወተሃደራት ተጸጉዕዋ እቶም ዝተረፉኻ ነታ መስጊድ ድሕሪ ምኽባቦም ነቶም ኣብ ውሽጣ ገና ስግዳኖም ብግቡእ ዘይዛዘሙ ልዕሊ 10 ዝኾኑ ኣቦታትን መንእስያትን እናጋፍዑ ንደገ ኣውፅዎም ብገመድ ኣሲሮም ከዓ ኣብ ዛሬባ ናይታ መስጊድ ሰርዕዎም ሽዑ ብብረት ምርሻኖም ከም ዘይተርፍ ዕጫ ዝወሰድዎ በዓል ሼኽ ኢብራሂም ኣደም ንኣመልካቲት ኣጻብዕቶም ንሸሃዳ ማለት ንቓል ስንብት ኣዳለውዋ እሞ ኣሽሃዱ ይኹን እምበር ወተሃደራት ዝዓጠቕዎን ጠበናጁ ኣይተኰሳን
እቶም ሴፍን ከራሩ ዝሓዙዮም ናብ ነፍሲ ወከፎም ቀሪቦሞም ተቃውሞን ዘርአን ፈርገጥገጥ ንዝበለን ብሰደፍ ጠበንጃ እናተሳሉ ኣብ መንደቕ ናይቲ መስጊድ ተራቢሎም መሰጸጉዕዎም ድማ ከየላበው ብሴፍን ካራን ክዘጋግልዎም ጀመሩ ገሊኡ ተጎይሑ ዕጽፍ ኢሉ ክወድቕ እንከሎ ገለ ድማ ርእሱን ኣፍ ልቡን ተተርቲሩ ራዕ ክብል ተረአየ ሸኽ ኢብራሂም ኣደም ከሻ በቲ ኣብ ኣፍ ልቦም ዝዓለበ ሴፍ እናተሰሓጉ ኣብ ጥቖም ናብ ዝነበረ ኣዛዚ ቀረቡ እሞ ንሰለማውያን ኣንታ ቦጅባች ሴፍናን ሻምላናን ኣሕዲካ ክትቀትለና በል ኣነስ ብሴፍ ዝመውት ሰብኣይ ከይመስለካ እናበሉ ኢዶም ተኣሲሮም እንከለዉ ከይተረድኦም ብነድሪ ተጸግዕዎም ሽዑ ሓደ ካብቶም ወተሃደራት ኣዒንቱ ካብ ሰፈረን ነጢረን ክወፃ ክሳብ ዝደልያ ኣፍጢጡ ጠመቶም እምቦ ኣንታ ሽፍታ ቆልዓ ሰበይቲ ደሊና ይመፃናን ንዓኻን ከም ዝኸማኻን ደሊና ኢና መጺና እናበለ ብቕጽበት በታ ዝሓዛ ሽጉጥ ጠያይት ፈነወሎም እቲ ኣብ ጎኖም ኮይኑ ዝጸርፎም ዝነበረ ካልኣዮም እውን ብጥይት ወደቐ እቶም ዝተረፉ ኸዓ ግዳይ ሴፍን ሳንጃን ናይ ጸላኢ ኮይኖም ኣብታ ዝተጸጉዕዋ መንደቕ ናይታ መስጊድ ደሞም ተኻዕወ እቶም ናብ ኣባይቲ ፋሕ ዝበሉ ወተሃደራት ጸላኢ ነቶም ኣብ ድቃሶም ዝነበሩ ስድራ ቤታት ማዕጾ ማዕጾ ገዝኦም እናሰበሩ ገና ኣብ ዓዓራቶም እንከለዉ ካራን ሴፍን ሒዞም ህርግ በልዎም ድቃስ ጸቒጥዎም ዝነበሩ ሰብኡት ማዕጾ ገዝኦም ብሓይሊ ተገሚዑ ወዲቑ ሃህ ምስ በለዮም ብስምባደ ዝተበራበሩ ገና ክዳውንቶም ከይለበሱ እንከለዉ ኸዓ ኣብ ዘዝ ዝነበርዎ ናይ ሴፍን ክራሩን ስሕለታት ክወድቆም ጀመረ እቶም ዕሱባት ብሴፍ ክመታትርዎምን ብኻራ ክዘጋግልዎምን ብዝጀመሩ ኣንስትን ቆልዑን ብራዕድን ኣውያትን መሬት ኣነወፅዋ እታ ወትሩ ብተርሒም ናይ መስጊድ ትበራበር ዝነበረት ዓዲ ኸዓ ድምፂ ኣውያትን ቃንዛን ባሓታ ወተሃደራትን ዕሱባቶምን ነተን ኣንስትን መርዑትን ምስ ትሕቲ 7 ዓመት ደቀን ፈልዮም እናጋፍዑ ንደገ ድሕሪ ምውፃእ ነቶም ኣብ ብቤቶም ዝቐተልዎም መንእስያትን ሰብኡትን ምስ ንብረት ገዝኦም ንምህሟኽ ወሰን ኢሎም ክርቢት እናሸርጠጡ ነቲ ገዛውቲ ሓዊ ክርኩዕሉ ጀመሩ ኣይጸንሐን ድማ ኩላ ኣባይቲ ሃልሃል በለ ሰብኡተንን መንእስያት ደቀንን ኣብ ማእከል ገዝአን ኣብ ቅድሚ ዓይነን ክድፍኡ ብምርአን ኣብ ደገ ኮይነን ዝዓብዳ ዝነበራ ኣንስትን መርዑትን ሬሳታቶም ብሓዊ ኸይነድድ ናብቲ ክቃጸል ጀመረ ገዝአን እናኣተዋ ጎጎቲተን ከውፅኦም ላዕልን ታሕትን ክብላ ጀመራ ኣይከኣላን ግን መሳኪን እቶም ወተሃደራት ድሕርቲ ኣብ ልዕልቶም ነበርቲ ዘውረድዎ ዘስካሕክሕ ግፍዒ ናብተን ንጹሃት ጥሪት ዓዲ ብርሂሞም ኣቕኒዖም ብሰንኪቲ ዝተፈጥረ ዕግርግር ኣውያትን ሃልሃልታ ሓውን ተሰናቢደን ዝበዝሓ ጥሪት ድሮ ከካብ ዛሬብአን በሪረን ፋሕ ብትን ኢለን ነበራ እተን መላኣትን ዘጥብዋን ዝነበራ ኣግማልን ከብትን ግን ብመውረርያ ተኣሲረን ኣብ ውሽጢ ቕርዓትየን ጸኒሕንኦም በቲ ብደም ሰብ ዝጨቀየ ሳንጅኦምን ሴፎምን ገይሮም ከዓ እናመታተሩ ንኹለን ራዕ ኣበልዎን ነተን እንስሳታት ብፍላይ ነተን ሓረሳት ኣግማል ኣርባዕቲኡ መሓውረን ካብ ብርከን ቈረጽወን ሽዑ ተዛንየን ዘብሮኻ ክመስላ ኣብ ዝነበረኦ ተኾርምያ እተን ገሊአን እውን ከብደን ብኻራ ተበትቢቱ ምስ ደመን ፍቐድኡ ወዲቐን ነበራ እቲ ካብ ሃልሃልታ ናይቲ ኣባይቲ ዝሃግግ ዝነበረ ትኪ ከብዲ ኣድጊ ክመስል ናብ ዝጀመረ ሰማይ ገጹ ይዓርግ ኣብ ዝነበረሉ ህሞት እቶም ወተሃደራት ከም መመጻጽኦም ክተኣኻኸቡ ጀመሮም ተሰሪዖም ከዓ ናብቲ ኾምብያ ናብ ዝወስድ ናይ ሓመድ ጽርግያ ገጾም ኣምርሑም ንእግረ መገዶም ድማ ነቶም ካብቲ ዓዲ ተወጊኦም ዝሃደሙ ነበርቲ ኣርኪቦም እናዳጎሙ ነቲ ዓዲ ሕቖም ሂቦማ ረሓቖም እታ ብመንጎ ክልተ ኽራናት ዝተቐልቀለት ፀሓይ ደም ብዝተረበ ዓይና ነቲ ዘስካሕክሕ ፍጻመ
كسئل زتواددت مسألت شعو تقادلاي محمد صالح نتصحي مصرعيا قلطيفو كرفدلمو نابتا عداتيو نغرات كتقلل تهانطيم مسغله منእስያት ደቂ ዓዲ ኮይኑ ነቲ ኣብ ልዕሊ ዓዶምን ስድሮኦምን ዝወረደ ህልቂት ኣብ ቀረባ ርሕቀት ተሓቢኡ ክዕዘቦ ሓዲር እዮም እቶም ወተሃደራት ናብ ቦታኦም ከም ዝተመልሱ መሰረጋገጽኻ ምስቶም ደቂ ዓዲ ናብታ ድሮ ናብ ሓሙኽሽቲ ክትቅየር ጀመረት ዓዱ ጎየየ ዓዲ ብርሂም ሰዓታት ኣብ ዘይመልእ ግዜ ከም ዘይነበረት ኮይና ምጽንሓቶም ናብ ዕቡዳትዮም ተቐይሮም ኣዴታትን መርዑትን ነቶም ዝሞቱ ኣብ ዘዝወደቕዎ ገዲፈን ነቶም ማዓንጣ ዘይቆጸሩ ደቀን ጥራይ ጠርኒፈን ድሮ ካብታ ዓዲ ናብ ተኾምብያ ገጸን ካሃድማ ጸንሖኦም ሃዲሞም ኣብ ጣሻታት ተሓቢኦም ዝጸንሑ ገለ ደቂ ተዓዲ እውን ከምኡ ናብታ ኣብ ግዜ ክረምቲ ዝሳጉሙላ ኣብ ባርካት ትርከብ ዓዲ ሰይድና ገጾም ይጓዓዙ ነበሩ መሐመድ ሳልሕ ምስቶም ካልኦት ናብታ ዓዲ ከይኣተው ኣብ ከባቢኣ ተሓቢኦም ዝሓደሩ ሰብኡት ብምዃን ነቲ ኣብ ፍቆዶ ገዛውቲ ተዛሕዚሑ ዝጸንሖም ሬሳታት ናብ ደገን ናውፅኡ ክእክብዎ ጀመሩ መሐመድ ሳልሕ ንሬሳ ናይቶም ጋሕጋሕ ምድሪ ጽዋዕ ሞት ዝጨለጡ ሰባት ርኢ መሰበሎ ኣስማቶም ኣብ ኣእምርኡ ክውቆሮ ተፈለጦም ንሬሳ እድሪስ መሐመድ ሱሌማንን መሐመድ ሱሌማን በይድን መሰልዓሎ ናብ ሓሰን ኢብራሂም ሙሳ ምስ ወዱ ድሩፍ ሓሰን ሰገረ ንሱን ካልኦት ብሂወት ዝተረፉን ቀባሮ ካብ ሓደ ገዛ ናብ ትኻልእ እናሰገሩ ናይ ልዕሊ 65 መንእስያትን ሰብኡትን ሬሳታት ኣከቡም እስማዒል ፈቂር ኣደም ኪሻ ከራር ፈቂር ኣደም ኪሻ ጅምዕ ፈቂር ኣደም ኪሻ ሰለስተ ሕዋት ኣብ ደቂቕ ዘይትመልእ ግዜ በለ መሐመድ ሳልሕ ርእሱ ሒዙም ገሊኦም ክልተ ኣባላት ሓንቲ ስድራ ገለውን ሰለስተ ነበሮም ቀባሮ ኣብ መወዳእታ ነቲ ኣብ ጥቓ መስጊድ ወዲቑ ዝነበረ ልዕሊ 10 ሬሳታት ንምልዓል ምስከዱ መሐመድ ሳልሕ ነቲ ብሴፍን ጠያይትን ተሃሪሙ ዝወደቐ ሬሳ ወላድዩ ሼኽ ኢብራሂም ኣድም ከሻ ረኸቦም ምስቲ ኣብ ጎኑ ዝተሰርዐ ሬሳታት ድሕሪ ምሕዋስካ ኣብ ነፍሲ ወከፍ ጉድጓድ ክልተ ሬሳታት እናእተው ሓመድ ኣዳም ከልብስዎም ኣርፈዶም ድሕርቲ ንሃታ ስነ ስርዓት ቀብሪ መሐመድ ሳልሕ ኣመት ናይ ወላዲቱን ንኣሽቱ ሕዋቱን ንምግባር ፈለማ ናብቲ ዝነደደ ገዝኦም ኣላገሰ ሰብ ዝበሃል ከዓ ኣይጸንሖን ኣንስትን መርዑትን ደቀን ሒዘን ድሮ ናብ ተኾምብያ ገጸን ከም ዝሃደማ ሓበሬታ ስለ ዝነበሮ ስድሩ ንምንዳይ ከይዶንጌ ናብ ተሓውስ ከተማ ገስገሰ ተኾምብያ ጎደናታታን ኣብያተ ሻሂኣን ብተመዛበልቲ ናይ ተዓዲ ኣዕለቕሊቑ ዝጸንሖ መሐመድ ሳልሕ ናብተን በብጉጅለ ኣብቲ ጎደናታት ፋሕ ዝበላ ኣንስትዩ ኣቕኒዑም ነጋዶን ሰብ ጀራዲንን ተኾምብያ ነቶም ተመዛበልቲ እኽለማይ ንምቕራብን ላዕልን ታሕትን ክብሉ ምስ ረኣየኻ ንሓደ ካብኣቶም ተወኮሶም በቲ ዝሃቦ ሓበሬታ መሰረት ድማ ኣዲኡን ኣሕዋቱን ምስ ካልኦት ደቂ ጎረባብቶም ዝነበራ ኣንስቲ ኣብ ሓደ ጸግዒ ከቢበን ጸንሖኦም እቶም ንደቂ ዓዲ ብርሂም ሓንሳብን ሓዋሩን ንምጽናት ዝዓጠቑ ወተሃደራት ግን ነቲ ናይ ምህዳንን መቕታልን ዕማሞም ዝዛዘምዎ ኣይመስሉን ነበሩ ሓሱሳቶም ናብ ተኾምብያና ቁርደትን እናዋፈሩ ነቲ ግፍዒ መሊሶም ደኣ ቀጸልዎም ፈለማ ነተን ኣንስቲ ምስ ደቀን ብመካይን እናጸዓኑ ናብ ቁርደት ወሰድወን ቀጺሎም ድማ ኣብቲ ናይ ወጋሕታ ህልቂት ብሴፍን ካራን ተሃሪሞም ዝተረፉሞ ናብ ሆስፒታል ተኾምብያ ዝመጹ መሐመድ ዓሊ እድሪስ ኣርሓ ሳልሕ ክቡብን ኼር ኣደም ጨዋይ ዝተባሃሉ ውግኣትን ኣብ ውሽጢ ሕክምና እንከለዉ ኣቃበጽዎም ኣብ ሳልስተ ኸኣ ነቶም ምስ ደቂ ዓዲ ብርሂም ዝተደናገጹን እኽለማይ ቀሪቦም ዘደዓዓሱን ተቐማጦ ተኾምብያ ንስድራ ሸፋቱ ዓቂብኩም ንወንበዴታትካ ሓጊዝኩም ብዝብል ሰበብ እናሃደኑ ድሕሪ ምድጓን ንመሐመድ ኣሰናይ መሐመድ ዓልን መሐመድ እኩድን ዝተባሃሉ ነበርቲ ናብ ቁርደት ወሲዶም ረሸንዎም ነቶም ካብ ከተማ ቁርደት ኣስታ 60 ኪሎ ሜትር
ንሸነኽ ሰሜናዊ ምዕራብና ብትርከብ ካልአይቲ ዓዶም ዓዲ ሰይድና ሃዲሞም ጸንሑ ስድራ ቤታት እውን ድሕሪ ገለ ሳምንታት ኣዘንጊዖም እቶም ጸላእቲ ሓደጋ ወደቕዎም ኣብኡ ኸዓ ልዕሊ 10 ዝኾኑ ሰባት ቀተሉሎም ብድሕሪ እዚ ኩሉ ወዲ ዓዲ ብርሂም ዝበሃል ሰብ ኣብዘት ዘሎ እናተሃድነ ክቕተል ምዃኑ ከም ውህብ ተወስዶ እሞ ኩሎም ደቂ ተዓዲ በብዝወፅዎ ንስደት ናብ ሱዳን ከምርሑ ጀመሩ መሐመድ ሳልሕ እውን ንወላዲቱ 3 ንኣሽቱ ሕዋቱን ልዕሊ 20 ዝኾኑ ትሕቲ ዕድመ ቆልዑ ዝሓዛ ብርክት ዝበለ ኣንስቲ ግዳያት ህልቂትን መሪሑ ሓደ ምሸት ካብቲ ኾምብያ ወፀ እቲ መሪር ጉዕዞ ንሱዳን ዝነበረ ቆልዓ ሰበይቲ ብጽምእን ድኻምን ተሰኒፎም ኣብ መገዲ ዘለሓጥ ክብሉ ግዜ ወሰደሎምን እተን ዝደኸማ ኣዴታት ምስ ደቀን ኣብ ኣእዱግ ተወጢሐን ጉዕዞኦም ከም ዝቕጽሉ ገበረ ኪንዮ 5 መዓልታት ግን ክቕጽሉ ይከኣሉን ሽዑ ገለ ካብቶም ህፃናት ኣብ መገዲ ክሞትዎም ጀመሩ ንእግረ መገደን ደቀን እናቐበራ ጉዕዞአን ምቕጻል ጥራይ ከኣ ነበረ እቲ ምርጫ ነተን ኣዴታት ድሕሪ ኣስታት 10 መዓልታት ዝወሰደ ቀታሊ ጉዕዞ ኸዓ ኣብ መወዳእታ ከም ዘይብጻሕ የለን መሬት ሱዳን ረጊጾም ኣብቲ ንፈለማ እዋን ዝተደኮነሎም መዓስከር ተዓቕቦም መላእ ሃገር ካብ መግዛእቲ ናጻ ኾይና ኣብ 1994 ብጥርኑፍ ናብ መሬት ዓዶም ክሳብ ዝምለሱ ድማ ኣብኡ ኣብቲ መዓስከር ናይ ሱዳን እዮም ጸኒሖም እቶም ካብቲ መዓት ኣምሊጦም ንስደት ዘምርሑ ደቂ ዓዲ ብርሂም ድሕሪ 10ታት ዓመታት ናብ ዓዶም ክምለሱ እንከለዉ ወሊዶምን ተዋሊዶምን ነበሩ ክስደዱ እንከለዉ ካብ 60 ስድራ ቤታት ዘይሓልፍ ቁጥሪ ዝነበሮም ተመሊሶም መሬት ዓዶም ረጊጾም ንፋስ ሓርነት እናስተማቐሩ ናብሮኦም ክመርሑ ምጀመሩ ግን ቁጽሮም ናብ 191 ስድራ ቤታት ክቢሎም እታ ፍጹም ናብ ሓሙኽሽቲ ተቐይራ ጸንሓቶም ዓዶም ከኣ ኣብ ሓጺር ግዜ ኣባይታ ተሃኒጹ ሕክምና ቤት ትምህርቲ ማይ ኮታስ ኩሉ ዝተዋደደላ ዓዲ ኮነትሎም ከምኡ ኸኣላ ሽዑ እታ ቤት ትምህርቲ ብስምቶም ጅግና ዝነበሩ እሞ ኣብታ ህልቂ ዝተፈጸመትላ ወጋሕታ ግን ተቢዖም ምስ ተቃወሙ ብሴፍን ጥይትን ዝወደቑ ሰማዕት ሼኽ ኢብራሂም ኣደም ከሻ ክስየመሎም ወሰኑ ተፈጸመ ኣዘንተውቲ መሐመድ ሳልሕ ኢብራሂም ኣደም ከሻ መሐመድ ሓምድ ዓብደላ ከምኡውን መሐመድ ዓሊ ሼኽ ክቡራትን ክቡራንን ተኸታተልትና ናይ ሎሚ ትሕዝቶና ኣብዚ ፈጺምና ኣለና ካልእ ግዜ ድማ ካልእ ዛንታ ሒዝናልኩም ክንቀርብ ኢና ንስለ ምክትታልኩም ኣዝና ነመስግነኩም ሰሰናይ ንኹላትና ኣብ ርሑቕን ቀረባን እትርከቡ ኤርትራውያን ይኹን ዘለዓለማዊ ዝኽሪ ንሰማዕታት ኤርትራ ዓወትና ዓፋሽ مصوارات فاششتي بزي بدل نفك فريد بالإحسان جاء وقنا كبد أدراشات بحاول ندو بزي دلت هزمي تجديد كتب عدو كسري